عوز السلام تنا تقبلنا زيت بشانل تعذبتنا خميت نحن زوان زدالكم حاصرت سنوانون حبريتات تحزلكم قريبا لكم مكتالكم بخبر عدم نفنهم على توزينات من تخبط حكم لايك شير سبسكرايب مقبر يترسعوا قدم نابل زلعلنا أمريكان إيران وترات حجي كابزخون أوان لعلي مباس وتسمعوا بريزيدنت أمريكا دونالد ترامب لهم اللي تبزها ومقلة خمسة حبروا جزء هليكوبتر تصعنا مراخب كينات النابيران ملاخو من أفليتهم بمسرة مراخب بزهان أمريكا نيويورك تايمز لهم اللي تبسبر زينايلو أبزوت وصفح صحف واشنطن تيران أبزخون أوان لعلي فتحة متوني قلت تام بريزيدنت لهم اللي تنمرخب بزهان أمريكا خمسة حبروا جزء نايكينات حيل متخابات النابنا إيران ودبات بحر كسقصت تزاز مهاوم قلتهم أتب نيويورك تايمز تبها لمرخب بزهان لهم اللي تابزوت وحبريتهم انتخوينو بريزيدنت أمريكا دونالد ترامب أتم اتخاب مراخب كينات النابنا إيران ودبات بحر خير زهاو تزاز كاب كينات إيراق كل تشحن 23 سنة دحار تراي زي فلت إلومو أبتن مراخب أمت خابن حيلو كينات نيويورك تايمز كان من جتات بينتاغون رخيبة يزول حبريتهم تقصو زوج زفني أمريكا متخاب مراخب كينات أوش تزحزو مراخب كينات بزح وتدرو ببعينتو بزح خمزغوني قلت ترامب بزهو تزازنا بتزوباس تسمارو جزوفاتنا أمريكا مراخب كينات تعينان زنكاسا سلسته مخانن قلتو بلمد أمريكا وحد زوبا تسماريهم حدا ويكلت مراخب كينات كخونو لو حجقنا سلسته مراخب كينات أسماريالا نساتنون جزوفات يس جنرال فوردن يس ايزان هاورن يس ابراهام لينكنن بحسابنا انفت بحري هورمز افهم ازيروم ناب كاب ايران ينساففو مهلوم يقلت تخالاي ترامب تزاز زهبو نابنا ايران زتمتو زلو دما نيوكلير زعطقو جزوفات سرغوج مراخبيهم نيويورك تايمز غازيتا رخيبو يزبلو حبريتا تقيسو خمز قلصو بتهماك ميسايلات تعطقو اوهيو كلاس سرغوج مراخبي كاب تحت بحر خوينم نايران ناي بحر حيل منقسقاسي كتتلو خمز زلو يحبر كالاي ناي بحر قداوي بلوكيد ايو مسوم زغعازو اطفات مراخب الله انت خوينو نايران مراخب ندادي مولو بمولو نمعناو زخيل سلتاو بوتا حيزوم كم زلو تقيسو نيويورك تايمز ابت صبطا بريزيدنت ترامب نامخرت هاغراو دحنتن نزو غداي بزرزر كم زنغرو قليتو ترامب ايران ياير كل معصاون ايات ولي نمعصاون محساوم سعيبهم وتدراو تقطن مغبار زلي مخنيات يتبايلو حد العلواي بعل سلطان وايت هاوس نغازيتا ابزها حبريتا خم زبلوم اتم بريزيدنت نصراتيوم ازن اي مراخب كينات متخاب زلاخو نسلف يكونن منغست ايران ابلع لحزب طيت متكواس انت قتيلو وي هرمز بحر نمعصاون انت فتينو ازن اي بحر حيلنا ايران وتدراوي عميقا وشت 48 ساعاتنا وحمد نمقيار تزاز كم زهاون مرايلهم منم كو ابيران زغبر زنبره ابلع المنغست استلع على تقاوم حجي زرقه مخانو انت قلت منغست ايران مولو بمولو ايران تقاطير وانا بقدم هدات استملست تكون بر حجون ايران نيكلير اطوار نمعطقن منقسقاس تقبر لبمال سوغو بريزيدنت امريكا دونالد ترامب ايران نيكلير اطوار كيتعطقت دو كتبل لوا ازي نحنا بقليلو عين روينينا سلازي اي خويناتنا بتخابي زسماريخو الهم ابتناي ليت مغلطيم نازي سعبو دما قدم ساعات بسبر زينا مراخب بزهان ايران كم زغلصو بفلاينا امريكان مشارختها ناي مودات متنقطاتات بزبل اب هاغراو تلفزيون طابيا ايران مغلص هيبم اتم بعل سلطانات كم زبلو امريكا وسن وتدراو سغمت وي ليميتد سترايك بموساد كتملطلنا اي تخيلن يا امريت ايران اتتكوس حنت طيت انتهاليا ابلع امريكا مولو كم تاوجه كلنتنا خوينات وي اول اوتر وار نقطر يلم زتيم رويترز نبعل سلطانات ايران تقيسهم كم تبصو زملخت ايران وايت هاوس بنصر كبصحه خمس تجبر قلتو ايران اب هاغراو تلفزيون طابيا انا امريكا زم حلالفتو نايلو مليت مغلطي ثلاثه هاغرات زحزي اتقداماي ناي ملس متن زغلص خوينو امريكا حدا نيكلير خوينات انت وقياتنا نحنا اما اخلاي مبراق نزركبو 30 ناي امريكا مدبرات خوينات كنعطقينا ملسنا استمتنا ايخوننيو ابي نزل كل عينت اطوار ابلع لنا امريكا مدبرات خوينات مشارخت امريكا نتقمينا يلو اتخلاينا امريكا مشارخت عጫዩ اتخينات امونغو ايران امريكان ترايزو سنه يكونن زبلت ايران ابتنا يلو مليت مغلصيا ني امريكا مراخب زبغسالان هاغراتن ابزنا يبحر زوبا زركب هاغرات بقطا متقاسيو نايتو خوينات قند علاما خونا ينيلا ابزين كم كواتارن اسرائيلن زامسلا ابت زوبا زركب هاغراتين اتسالساي هرموزيو ابسالساي درجه هرموز كتقمت كلا كلنتنا خوينات مالت ني هرموز بحر نزل عالم كعصوي مالتيو عالم نداد خطركب فتي ما يتخيلن يايلا ايران زتيا ازنا ايران زعبا زمصه ذا نيويورك تايمز قلتي ابز قبرو جزف ناي بحر حيل منقسقاس صعيبو ثلاثه هليكوبتر صعنا
መራኸብ ኣፍደግ ኢራን የንኳሕኳሕ ኣለዋ እዚ ድማ ንመንግስቲ ኢራን ኣብ ስጋት ህልውናን ዘይህልውናን ከም ዘእተው ተንተንቲ ይገልጹ ናይ እንግሊዝ መራኸብ ብዙሃን ሮይተርስ ኣብቲ ፀብጻቡ ከም ዘስፈሮ ኣዛዚ ናይ ኢራን ኣቤታዊ ዘብ ኣርጃሲ ጀነራል ሁሴን ሳላሚ ጸላይ ብብረትን መርከብን ምምጽኡ ኣየስገናን እዩ ናይ ሆርሙዝ ባሕር ናይ ኣሜሪካ መራኸብ መቃብር ክኸውን ከም ዝኽእልን ኣይትጠራጠሩ ኢሎም ንወታደራዊ ተዛሪቦም ሮይተርስ ኣብቲ ፀብጻቡ ከም ዘስፈሮ እዚ ዘረባ እዚ ኣብ መንጎ ክልቲአን ሃገራት ዝነበረ ናይ ዲፕሎማስያዊ ተስፋ ናይ መወዳእታ ኣጸልሚታት እዩ ኢራን ኩለንተናዊ ኩናት ኣብ ልዕሊ ኣሜሪካ ምእዋጅ ናይ ኣሜሪካ ናብ ድርድር ዘይኮነስ ናብ ዝያዳ ጽኑዕ ወታደራዊ ስጉምቲ ክእትዋ ይኽእል እዩ እሞ እቶም ዘይግመቱ ዝበሃሉ ፕሬዚዳንት ዶናልድ ትራምፕ ብሃንደበት እንታይ ዓይነት ትእዛዝ ክህቡ ከም ዝኽእሉ ካብ ሕጂ ኣይፈለጥን እዩ ተባሂሉ እቲ ካልኣይ ኣብ ስጋት ዘሎ ዞባ ኤውሮፓ እዩ ኤውሮፓውያን ዲፕሎማታት ነዚ መግለፂ እዚ ሓዊ ብነዳዲ ናይ ምጥፋእ ፈተነ ኢሎምዎ ንናይ ኢራን ናብ ጫፍ እንተደፊኦማ ንዓለም ሒዛ ንምጥፋእ ምውሳን ዘርኢ እዩ ብምባል ይዛረቡ ኣለው እዚ ኣብዚ ከምዚ ኢሉ ከሎ ኣብቲ ዞባ ዘሎ ውጥረት ብቐጥታ ይኹን ብተዘዋዋሪ ዝምልከታ እስራኤል ጉዳይ ብሰቕታ ተጠንቂቓ ትከታተል ኣላ ናይ እስራኤል ስቕታ ኣብቲ ዞባ መዛረቡ ኮይኑ ከሎ ብፍላይ ናይ ቱርክ ወፃኢ ጉዳያት ሚኒስተር ሃካን ፊዳን ብዛዕባ መርገፂ ቱርክን ኣብ ዝሃቦ ጋዜጣዊ መግለፂ ምሸት ኣብ ዝተዛረብዎ እስራኤል ስቕ ዝበለት እትሸርሖ ዘላ ተንኮል ስለ ዘለዋ ኢሎም ይኸሱ እቲ ሚኒስተር እስራኤል ስቕ ዝበለት ስለ ዝደቀሰት ዘይኮነስ ንኢራን ንምጥቃዕ ትክክለኛ ምክንያት ጽቡቕ ኣጋጣሚ ትጽበ ስለ ዘላ እዩ ኣሜሪካ ኣብቲ ዞባ በይና ኣይኮነትን ኢሎም ገሊፆም እዚ እውን ቀደም እስራኤል ጣልቃ ክትኣቱ እያ ብዝብል ዝተለዓሉ ንጥፈታት ዝገዳደር ክኸውን ከም ዝኽእልን ገይርዎ እዩ ኣልጀዚራ ከም ዝበሎ ሃካን ፊዳን ኣብ ዘረቦም እስራኤል ንውጥረት ኢራን ኣሜሪካን ንናይ ገዛ ርእሳ ጥቕሚ ክተውዕሎ ከም እትደሊ ኣብርዮም ግጭት እንተተላዒሉ ካብ ዝኾነ ሃገር ንላዕሊ ተጠቃሚት እስራኤል ከም እትኸውን ይሕብሩ ናይ ቱርክ ወፃኢ ጉዳያት ሚኒስተርን ኣብ ዝተዛረብዎ ምምሕዳር ኔታንያሁ ዝጀመርዎ ኩናት ናብ ኢራን ንምስፋሕ ምስ ኣሜሪካ ይሰርሕ ኣሎ ብምባል ከሲሶም ሕጂ ኣሜሪካ ግዙፍ ናይ ባሕሪ ሓይሊ ናብቲ ከባቢ ምልኣኽ ኣብ ውሽጢ ኢራን ዝተለዓለ ህዝባዊ ዓመፅ ንእስራኤል ወርቃዊ ዕድል ፈጢርላ እዩ እስራኤል ንኢራን ንምውቃዕ ኣጋጣሚ ትጽበላ ስቕ ዝበለት ትመስል እንተኾነ እውን ኣብ ውሽጢ ስቕታ ትዳለላ ኢሎም ፊዳን ኣኪሎም እስራኤል ንኣሜሪካ ናብ ኩናት ሙግታትን ናይ ኢራን ናይ ኒውክሌር ጣብያታት ሙሉእ ብምሉእ ንምዕናውን ከም ትደሊ ገሊፆም ቱርኪ ነዚ መጠንቀቕታ ዝሃበትሉ ጉዳይ ክትገልጽ ከላ ኣልጀዚራ ኣብ ትንተንኡ ከም ዘቐመጦ ቱርኪ ንምፍራስ ኢራን ወይ ኣብቲ ዞባ ኩለንተናዊ ኩናት ምልዓልን ብቐጥታ ከም ዝጎድእን ቱርኪ ትገልጽ እያ እቲ ቀዳማይ ንቱርኪ ዘስግእ ነገር ኩናት እንተተላዒሉ ሚልዮናት ዝቑፀሩ ስደተኛታት ኣብ ከባቢኣ ናብ ዘላ ቱርኪ ክስደዱ ይኽእሉ እዮም እቲ ካልኣይ ናይ ኩርድ ተዋጋእቲ ጉዳይ እዩ ምድካም ኢራን ኣብ ከባቢ ዶብ ዘለው ኩርድ ተዋጋእቲ ክኸብር ጥዑምን ኣፅዋር ክዕጥቆምን ይኽእል እዩ እዚ እውን ንቱርኪ ልዑል ስጋት እዩ ስለዚ ናይ ቱርኪ ወፃኢ ጉዳያት ሚኒስተር ሃዳን ፊዳን ኣሜሪካን ምዕራባውያን ንዕብዳን እስራኤል ክቆፃፀርዎ ኣለዎም እንተዘይኮይኑ እቲ ሓዊ ንኹሉ ክቃፀል እዩ ዝኾነ ካብዚ ሓዊ እዚ ክድሕን ኣይኽእልን ኢሎም ካብ ውጥረት ዞባ ዳግማዊ ምንቅስቓስ ናይ ኩናት ጎስጓስን ምስማዕን ስዒቡ ኣየር መንገድታት ናብ እስራኤል ዝገብርዎ በረራታት ናብ ዞባ ዝግብርዎ በረራታትን ይስረ ዘለው መራኸቢ ብዙሃን እስራኤል ታይምስ ኦፍ እስራኤልን ቅድሚ ደቃይቕ ኣብ ዘውፅኦ ሓበሬታ ከም ዝገለጾ ክልተ ግዙፋት ናይ ኤውሮፓውያን ኣየር መንገድታት ናብ እስራኤል ዝገብርዎ ዝነበሩ በረራ ሙሉእ ብምሉእ ኣቋሪፆምዎ እዮም ናይ ፈረንሳይ ባንዴራ ጽዒኑ ዝንቀሳቐስ ኤር ፍራንስ ናይ ሆላንድ KLM ኤርላይንስ ኣብቲ ዞባ ዘሎ ናይ ጸጥታ ስጋት ከም ምክንያት ብምጥቃስ ኣብዚ መወዳእታ ሰሙን ናይ ቴል ኣቫቪን ቤን ጎሬን ኤርፖርት ዝገብርዎ ዝነበሩ በረራ ሙሉእ ብምሉእ ከም ሰረዝዎ ገሊፆም እዚ ስጉምቲ እዚ ዝተወሰደ ስቂሉ ዘይኮነስ እቲ ጸብጻብ ከም ዘመልከቶ እዞም ኣየር መንገድታት ነዚ ውሳነ እዚ ዝወስድዎ ናይ ኣሜሪካ ናይ ባሕሪ ሓይሊ ናብቲ ከባቢ ምእታው ናይ ቱርኪ ወፃኢ ጉዳያት ሚኒስተር እስራኤል ክትወግእ እያ ኢሎም ዘጠንቅቕዎ ስዒቡ እዩ ኣብ ኢንዳስትሪያል ኣቪዬሽን ከምዚ ዝኣመሰሉ ሃንደበታዊ ስረዛታት መብዛሕትኡ ግዜ ሓበሬታታት ስልያዊ ስራሕ ናይ ኣየር መጥቃዕትታት ወይ ናይ ሚሳይላት ልውውጣት ክህሉ ይኽእሉ እዮም ዝብል ስጋት ብልዑል ደረጃ ኣብ ዝሓየለሉ እዩ ናይ ኣሜሪካ መራኸቢ ብዙሃን ታይምስ ኦፍ እስራኤል ከም ዝበሎ ናይ ኤር ፍራንስ KLMን ስጉምቲ ንኻልኦት ኣየር መንገድታት ማለት ከም ሉፍታንያዝ ዩናይትድ ኤርላይንስ ተመሳሳሊ ስጉምቲ ንኽወስዱ ፀቕጢ ክፈጥር ይኽእል ይብል እዚ ማለት እስራኤል ምስ ዓለም ዘለዋ ናይ ኣየር ርክብ ክዳኸም ኢሉ ገሊጹ ሰማይ ቴህራን ቀደም ተዓፂ ነይሩ ሕጂ ድማ በርበራታት ቴል ኣቫቪ ዝዕፅው ዘለው ይመስሉ እዚ ዘርኢ ዲፕሎማስያዊ ኣብቂዑ ናይ ጀነራላት ሰዓታት ዝቐርብ ዘሎ ክኸውን ይኽእል እዩ ብምባል ኣመልኪቱ
ተቃውሞ ኣብ ክልል ትግራይ ዘይሕጋዊ ማሰርትን ይፍጸም ለይሉ በዚ ከምዚ ኢሉና ሃለወ ፓርቲታት ፖለቲካ ትግራይ ነቲ ጽምደን ንቃወሞ ኢና ክብል ገሊጸን ሰብኣዊ መሰላትን ምክልኻል ዝሰርሕ ሂማን ራይትስ ፈረስት ኣብ ክልል ትግራይ ብርክት ዝበሉ ዘይሕጋውያን ማእሰርቲ ሰባት ብምጥፋእን ምዕፋንን ኣካላዊ ጉድኣት ምውራድን ካልኦት ተግባራዊ ይፍጸሙ ከም ዘለዉ ብምጥቃስ ኩነታት ሰብኣዊ መሰላትን እናተደኸመ ይመጽእ ከም ዘሎ ስጋቱ ገሊጹ ካብቶም ዝተጠቐሱ ጉዳያት ቅድሚ 5 ወርሒ ካብ ገዝኡ ክምለስ ከሎ ብዕጡቃት ተወሲዱ ተዓፊኑ ዝተባሃለ ፊልሞን ገብረ ህይወት ይርከብ እቲ መግለጺ ፊልሞን ክሳብ ሕጂ ዘለዎ ቦታ ይኹን ኩነታት ከም ዘይተፈለጠ ይገልጽ ሂማን ራይትስ ፈረስት ኣብ መግለጺ ወሲኹ ተቃውምቲ መንግስቲ ኤርትራ ብምዃኑ ዝፍለጥ ኣብ መቐለ ተዓፊኑ ዝተባሃለ ኤርትራዊ ዮሃንስ ኣብርሃም ጉዳይ እውን ጠቒሱ እቲ ካሊእ ብዛዕባ እዋናዊ ኩነታት እቲ ውልቀ ሰብ ይኹን ዘለዎ ቦታ ዝኾነ ይኹን ሓበሬታ ከም ዘይብሉ ኣረጋጊጹ በዚ ከምዚ ኢሉ እናሃለወ ዓረና ትግራይ ሳልሳይ ወያነ ባይቶና ንሓዊሱ 7 ተቃውምቲ ፓርቲታት ትግራይ ሕወሓት ምስ መንግስቲ ኤርትራ ዝፍጠሩ ዘሎ ምሕዝነት ከቋርጦ ትማሊ ኣብ ዘውፅኦ መግለጺ ሓይተን እቶም ፓርቲታት መንግስት ኤርትራ ንህዝቢ ትግራይ ዕዳጋ ጸላኢ እዩ እምበር በረከት ከምጻእ ይኽእልን ብምባል ኣብ መግለጺኦም መስፊሮም ይኹን እምበር ሕወሓት ይኹን ሰበስልጣናት ግዜያዊ ምሕዳር ትግራይ ምስ ኤርትራውያን ፖለቲካ ዝምድና የብልናን ናይ ህዝቢ ንህዝቢ ዝምድና እዩ እምበር እናበሉ ደጋጊሞም ምግላጾም ይዝከር እቶም ፓርቲታት ሕወሓት ንጉድኣት ውግኣትን ተፈናቐልትን ዝውዕል 6 ሚልዮን ብር ካብ ህዝቢ ክእከብ እየ ብምባል ይንቀሳቐስ ከም ዘሎ ዝገለጹ እኳ እንተኾኑ እቲ መውፅእ ሕወሓት ነዚ ዕላማ ከም ዘይውዕሎ ከም ዘይኣመኑ ኣረጋጊጾም እቶም ፓርቲታት ኣብ ትግራይ ብዘይ ዝኾነ ቅድመ ኩነት ኣብ መንጎ ኩሎም ፖለቲካዊ ሓይልታት ኩሎም መዳይ ዘተ ክካየድ ፀዊዖም ግዜያዊ ምሕዳር ትግራይ ብብርጋዴር ጀነራል ጉዑሽ ገብረን ካልኦት ቀደም ዝነበሩ ላዕለዎት ኣዘዝቲ ፀጥታን ዝወሰድዎ ስጉምቲ ማእሰርቲ ብምዃኖም ኣብ ትሕቲ ቁፅር ዝኣተውሉ ውልቀ ሰባት ብህፁፅ ክፍትሑን ሓይቶም ኣብ ጉዳይ ቀይሕ ባሕሪ ግብጽ ንኤርትራ ኣግሊላታ ብዛዕባ ፀጥታ ቀይሕ ባሕሪ ብዛዕባ ምዃን ኣብ ቀረባ ግዜ ኣብ ሪያድ ስዑድ ዓረብን ሓድሽ ስምምዕ ከም ዝፈርሙ ተፈሊጠሎ ፌርሞቶም ግብጽ ስዑድ ዓረብን ሶማልን እየን ምንጪ ዝፀብጻብ ዝኾነ ጋርዌል ኦንላይንስ ምዚ ብዝተሓዘ ኣብ ቀረባ ፕሬዚዳንት ሶማሊያ ሓሰን ሼክ መሐመድ ናብ ሪያድ ከምርሑ ምዃኖም ኣፍሊጡ ምስ ጉዳይ ቀይሕ ባሕሪ ብዝተኣሳሰረ ንስቕታ ክብል ፕሬዚዳንት ኢሳያስ ኣፈወርቂ ብተኸታሊ ናብ ግብጽን ስዑድ ዓረብን ከም ዝገሹ ዝዝከር እዩ ሓደ ካብ ዕላማታት መገሾም ጉዳይ ፀጥታ ቀይሕ ባሕሪ ምዃኑ ኢሳያስ ቅድሚ ሰሙናት ኣብ ዝሃብዎ ቃለ መጠይቕ ምግላጾም ዝከር እዩ እንተኾነ ግና ኣብቲ ግብጽን ሶማልን ስዑድ ዓረብን ክፍረሙ እዩ ኣብ ዝተባሃለ ናይ ቀይሕ ባሕሪ ስምዕ ስዑዲ ስም ኤርትራ ኣይተላዕለን እቲ ስምዕ ናይ 3 ሃገራት ስምዕ ምዃኑ ተሓቢሩ ኣሎ ኣብ ስዑድን ግብጽን ሪያድን ካይሮን ተፀዊዖም ክመኽሩ ዝተገበሩ ኢሳያስ እትመርሕ ኤርትራ ስለምንታይ ኣብዚ ናይ ቀይሕ ባሕሪ ስምዕ ከም ዘይተኻተተት ግና ንጹር ኣይኮነን ሶማል መጻርርቲ ስዑድ ዓረብን ዝኾነት ሕቡራት ኤሚራት ዓረብን ካብ ግዛት ምውፃእ ስዑድን ግብጽን ሓጎሰን ይገልጽ ኣለዋ በቲ ካሊእ ወገን ድማ ኣብ ጥቓ ሶማሊያ ኣብ ትርከብ ሶማሊላንድ ኣብ ወደብ በርበራ ሕቡራት ኤሚራት ዓረብን እስራኤልን ይርከባ ኣለዋ ኣብቲ ናይ ቀይሕ ባሕሪ ብባኤል መደብን ፀብጻቢ መተሓላለፍን ዝርከብ ወደብ ዓሰብን ንስዑድ ክርከቡ እዮም ዝተባሃሉ ኢሳያስ ኣብቲ ኣብ ቀረባ እዋን ክፍረም እዩ ዝበሃል ናይ ፀጥታ ቀይሕ ባሕርን ስምዕን እንተወሓደ ብተወካሉ እኳ ከይወከሉ ምግባሮም ዘድንፁ ኮይነሎ ኤርትራ ኣብ ድሕሪ ስዑድ ዓረብን ዝነውሐ ገምገም ቀይሕ ባሕርን ዘለዎ ሃገር እያ ናይቲ ዞባ ፖለቲካዊ ጂኦፖለቲካዊ ናይ ስልጣን ምትሕላፍን ብፍጥነት ይለዋወጥ ኣሎ ሶማል ከም መሰረት ምጥቃም ኳታር ቱርኪን ስዑድ ዓረብን ግብጽን ናይ ስልጣን ምትሕላፍ ኣብ ሓደ ኣንፈት ገይሮን ኣለዋ ካብ መሬት ሶማል ብህፁፅ ክትወፅእ ዝተገደደት ሕቡራት ኤሚራት ዓረብ ምስ እስራኤል ምትሕባር ኣብ እትግንፀል ሶማሊላንድ ሰፊራ ኣላ ናይ ስልጣን ምትሕላፍ ምስ ግብጽን ስዑድ ዓረብን ክኸውን እዩ ኢላ እተኣምኖ ዝነበረት ኤርትራ ግና ሕጂ እውን ምድንጋራ ቀፂሉ ኣሎ ናይ ኤርትራ ጉዳይ ዘይኮነላ ግብፂ ኣብዚ ናይ ሪያድ ስምዕ ቀይሕ ባሕሪ ስለምንታይ ክትዕድም ከም ዘይገበረቶ እተነፀረ ነገር የለን ክቡራት ተኸታተልትና ሎሚ ዘደለና የምረስተ ጉዳያት ኣብዛዚምና ለና ላይክ ሼር ኮመንት ምግባርን ቻናልና ዘለኩም ደገፍ ብምግላጽ ከም ዘይትርስዑ ናብልና በኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም